ናይ ጳውሎስ መልእኽቲ ናብ ፊልሞን። ጳውሎስ ነዛ ሓጻር ዝኾነት መልእኽቲ ዝጸሓፎ ናይ ቆላስያስ መልእኽቲ ኣብ ዝጸሓፈሉ ግዜ እዩ። ምኽንያቱ ፊልሞን ኣብቲ ዘመን ካብ ዝነበሩ ከበርቴ ኮይኑ፣ ኣብ ናይ ቆላስያስ ቤተ ክርስቲያን ኣማኒ ኮይኑ ኣባል ዝነበረ ሰብ ዓርኪ ጳውሎስ እዩ። እዚ መልእኽቲ ፊልሞና ኣብ መጽሓፍ ቅዱስ ካብተን ሰለስተ ናይ ውልቂ መልእኽቲ እያ። ሮማውያን፣ ግሪካውያን ከምኡውን ኣይሁድ ባህሎም ሽግርን ክብደትን ነይርዎ እዩ። ከም ሕብረተሰብ ሰባት ኣብ ገዝኦም ወይ ኣብ ከባቢኦም ንኽጸንሑ እዮም ዝገልጹ ነይሮም። ኣሰብኡት ይኹኑ ኣንስቲ፣ ባሮት ይኹኑ ነጻ ዝወጹ፣ ሃብታም ኮነ ድኻ፣ ኣይሁድ ኮነ ኣህዛብ፣ ግሪካዊ ይኹን ሰኪት፣ ብልያል ይኹን ጻድቕ፣ ክርስቶስ ንኹሎም እዩ፣ ከምኡውን ኣብ ኩሎም እዩ። ናይ ህይወት ለዋጢ ሓቂ ከተመልክት እተርኢ ደብዳቤ ናይ ፊልሞና እያ። እዛ ደብዳቤ ናይ ፊልሞና ጳውሎስ ውልቃዊ ልመና ንሓደ ባርያ እዩ ዘቕርብ። ንሱ ድማ ኣናሲሞስ ዝበሃል ባርያ እዩ። ኣናሲሞስ እቲ ባርያ ካብ ጎይትኡ ከም ዝሃደመ፣ ሃዲሙ ድማ ናብ ሮም ከም ዝመጸ፣ ንጳውሎስ ድማ ከም ዝረኸቦ፣ ጳውሎስ ድማ እቲ ጥዑም ብስራት ወንጌል መንግስቲ እግዚኣብሔር ከም ዝመስከረሉ፣ ከም ዝተቐበለ፣ ስለዚ ጳውሎስ ንፊልሞን ብዛዕባ ኣናሲሞስ እንደገና ዘለዎ ህይወት ከም ዘፍለጦ፣ እንደገና መሊሱ ናብኡ ይልእኾ ከም ዘሎ፣ ከም ባርያ ጥራይ ዘይኮነስ ከም ሓዉ ምሕረት ክገብረሉን ክቕበሎን ብጥበብ ዝመኸሮ። እዚ ዝሓለፈ መሰናኽል ኣብ ኣናሲሞስ ኣብ ህይወቱ ዝመጸ ሓድሽ ነገር፣ ስርቅን ጥፍኣትን ድሕሪ ሕጂ ኣብ ህይወቱ ከም ዘይህሉን፣ ድሕሪ ደጊም ብክርስቶስ ሓደ ኢኹም ዝብል እዩ እቲ መልእኽቲ። ዝተጻሕፈሉ ዕላማ ንፊልሞን ነቲ ካብኡ ዝሃደመ ባርያ ግዙኡ ኣናሲሞስ ይቕረ ክብለሉ፣ ንኸእምኖን ከም ብክርስቶስ ሓዉ ንኽቕበሎ እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ፊልሞን ቁጽሪ 15ን 16ን ዘሎ ኮይኑ፣ እቲ ንሱ ንሽዑ እተፈለየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን። ደጊምሲ ካብ ባርያ ዝበለጸ ምናዳ ንኣይ ክንደይ ግዳ ኣብዚሑ ንዓኻ ብስጋን ብጎይታን ከም ፍቑር ሓው ክትረኽቦ እምበር ከም ባርያ ኣይኮነን። እዛ ንእሽቶ መጽሓፍ ናይ ሰላም መቐይሮ፣ ጸጋን ምልሓትን ፍጹም ዓሚቕ ብዝኾነ ናይ ክርስቶስ ሓይልን ሓቀኛ ክርስትያናዊ ሕብረት ኣብ ተግባር እያ ተረድእ። እንታይ ዓይነት መሰናኽላት ኣሎ ኣብ ገዛኻ፣ ኣብ ጎረቤትካ፣ ኣብ ቤተ ክርስቲያን? ካብ ኣመንቲ ኣሕዋት እንታይ ይፈልየካ? ሃብቲ፣ ትምህርቲ፣ ውልቃውነት፣ ዘርኢ፣ ስልጣን፣ ቦታ፣ ኩነታት፣ ክብሪ። ከም ፊልሞን እግዚኣብሔር ይጽውዓካ ኣሎ ሕብረት ክትደሊ። ነቶም ከልከልቲ መናድቕ ሓጹራትን ነፍርሶም፣ ካብቶም ኣወዳትን ኣሓትን ብክርስቶስ ዝኾኑ ኣሕዋትና። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ፊልሞን ኮይኑ፣ ቁጽሪ 1። ጳውሎስ እሱር ክርስቶስ ኢየሱስ፣ ጢሞቴዎስ እውን ሓውና፣ ናብቲ ፍቑርን መዓይትናን ፊልሞን፣ ናብ ኣጵያ ሓብትና እውን፣ ናብቲ ምሳና ኮይኑ ዝዋጋእ ኣርኪጶስ ከኣ፣ ናብታ ኣብ ቤትካ ዘላ ማሕበር እውን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ይውረድኩም። ፍቕሪ ፊልሞን እምነቱን። ቁጽሪ 4 ስጋብ 7። ኣታ ሓወየ፣ ልቢ እቶም ቅዱሳን ብኣኻ ስለ ዝቐሰነ፣ በታ ፍቕርኻ ብዙሕ ሓጎስን ህድኣትን ረኺበ እየ እሞ፣ እተን ንጎይታና የሱስን ንኹሎም ቅዱሳንን ዘለዋኻ ፍቕርን እምነትን ምስ ሰማዕኩ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ፣ እቲ ሕብረት እምነትካ ምእንቲ ከስልጥ፣ ኣብ ጸሎተይ እናዘከርኩኻ ኩሉ ሳዕ ንኣምላኸይ የመስግን ኣለኹ። ቁጽሪ 8። ስለዚ እቲ ግቡእ ክእዝዘካ ብክርስቶስ የሱስ ብዙሕ ትብዓት ዘሎኒ ክነሰይሲ፣ ከምዛ ዘለኹዋ ኣነ ጳውሎስ ኣረጊት ሕጂ እውን ናይ የሱስ ክርስቶስ እሱር ምእንቲ ፍቕሪ ኢለ እልምነካ ኣለኹ። ብዛዕባ እቲ ኣብ መቆውሐይ ኮይነ ዝወለድክዎ ወደይ ኣናሲሞስ እልምነካ ኣለኹ። ንሱ ቀደም ኣይጠቐመካን፣ ሕጂ ግና ንኣኻን ንኣይን ይጠቕመና እዩ እሞ፣ ናባኻ መሊሰዮ ኣለኹ። ከም ልበይ ጌርካ ተቐበሎ። ኣነስ እኳ ኣብዚ መቐውሐይ ስለ ወንጌል ኣብ ክንዳኻ ኮይኑ ምእንቲ ከገልግለኒ፣ ንርእሰይ ከትርፎ ምደለኹ ነይረ። ግናኸ እቲ ሰናይ ግብሪኻ ብፍታው እምበር ከም ብግዲ ምእንቲ ከይከውን፣ ብዘይ ፍቓድካ ሓንቲ እኳ ክገብር ኣይፈተኹን። እቲ ንሱ ንሽዑ እተፈለየካ፣ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን። ደጊምሲ ካብ ባርያ ዝበለጸ ምናዳ ንኣይ ክንደይ ግዳ ኣብዚሑ ንኣኻ ብስጋን ብጎይታን ከም ፍቑር ሓው ክትረኽቦ እምበር ከም ባርያ ኣይኮነን። እምበኣርሲ ከም ሓው እትርእየኒ እንተኾንካስ ከም ነፍሰይ ጌርካ ተቐበሎ። ግናኸ ገለ በዲሉካ ወይስ ተዓድዩካ እንተኾይኑ ኣባይ ቁጸሮ። ኣነ ጳውሎስ ብኢደይ ጸሓፍክዎ፣ ርእስኻ እኳ በዓል ዕዳይ ኢኻ ከይብለካ ኣነ እፈድዮ። እወ፣ ኣታ ሓወየ፣ ኣነ ካባኻ ብጎይታ እጠቐም፣ ብክርስቶስ ንልበይ ኣቕስነለይ። ሓለፋ እዚ ዝብለካ ዘለኹ ከም እትገብር ፈሊጠ፣ ከም እትሰምዓኒ እውን ኣሚነ እየ እዚ ዝጸሓፍኩልካ። ምስናይ እዚ እውን ብጸሎትኩም ኣነ ክወሃበኩም ተስፋ እገብር ኣለኹ እሞ ስፍራ ሓዘለይ። ናይ መወዳእታ ሰላምታ። ቁጽሪ 23። ኤጳፍራስ ብክርስቶስ የሱስ መተኣሰርተይ፣ ከምኡውን እቶም መዓይተይ ማሪቆስ፣ ኣርስጥሮኮስ፣ ዴማስ፣ ሉቃስ ሰላም ይብሉኻ ኣለዉ። ቁጽሪ 25። ጸጋ ጎይታና የሱስ ክርስቶስ ምስ መንፈስኩም ይኹን። ኣሜን።